ሃለው ያ ጀምዓ፣ ከመይ ኣለኹም ያ ጀምዓ? ሰብ ርሑቕ ቀረባ፣ ኣብ ውሽጥን ኣብ ደገን ትርከቡ ማለት እዩ ሰዓብትና። ዕላል ክዕለኩም ሕጂ ኸኣ። እወ፣ ገይሸ ቀኔ፣ እታ ዓዲ ዘይትነገር፣ ኩሉ ኣብኣ ዝቕመጥ ደበለ፣ መቓምጭኡ ክንድዚ፣ ከብዱ ክንድዚ፣ ቀላጽሙ ክንድዚ፣ ሰለፉ ክንድዚ፣ ኩሉ ሰብ እዩ ብዕራይ ተቐይሩ። ሽዑ ብለካ ሽዱሽተ ግዜ፣ ሽዱሽተ ግዜ እየ ዝብለኩም ዘለኹ፣ ሽዱሽተ ግዜ ንመዓልቲ እዩ ዝበልዕ ሰብ። ኣባና ዋላ ሻምባን በሊዕኻ ትሓልፋ። ኣብቲ ገይሸ ዝነበርኩ ግን ሽዱሽተ ግዜ ንመዓልቲ፣ ክልተ ንግሆ፣ ልክዕ ከምዚ ፋርማሲ እዩ። በቃ ከምዚ ሓኪም እዩ ዝእዝዘልካ። ክልተ ንግሆ፣ ክልተ ፋዱስ፣ ክልተ ምሸት። ከብዶምሲ፣ ከብዶም ብምሎም ኣብኡ ዝቕመጡ። ናትና ብቕድሚ ጥራይ ምሽ፣ ናቶም ግን ብጅሮ እዩ። ብጅሮ እዩ ከብዶም። ሕምብርቲ ኣብ ኣርባዕቲኡ ወገን ኢኻ ትረክብ። በዚ፣ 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 በዚ ኢኻ ትረክብ። ሽዑ ኣንታ ካብ ንግሆ ስጋዕ ምሸት እኮ እዩ ዝበልዕ። ሓደ ዓርከይ ኣሎ፣ ከሲዑ እዩ፣ ሕጂ ሽም ኣይነግርን እየ። ከሲዑ፣ ትሮፖ እዩ ከሲዑ። ኣንታ ዓርከይ፣ እዚ ኩሉ ነብስን ገለን ስቕ ኢልካ ብልዒ ጥራይ ኮይኑ። እወ። እሞ እንታይ ደኣ? ክንደይ ግዜ ንመዓልቲ ትበልዕ? ሽዱሽተ ግዜ። እ? ሽዱሽተ ግዜ? እወ። ንስኻ ክንደይ ዲኻ ትበልዕ? ይብለኒ። ዋይ፣ ኣነ ደኣ ክልተ፣ እታ ሓንቲ ናይ ንግሆን ናይ ፋዱስን። ከመይ? ከም ቁርስን ምሳሕን። እንታይ ኢልናዮ ሽዑ? ቁርምስ ኢልናዮ። ቁርምስ እንታይ ማለት እዩ? ካብ ቁርሲ ቁር ወሲድና፣ ካብ ምሳሕ ምስ ወሲድናስ ቁርምስ። በቃ፣ ሰዓት 4 ተኾይናኸ ምስድር ንብላ። ምስድር እንታይ ማለት እዩ? ካብ ምሳሕ ምስ ንወስድ፣ ካብ ድራር ከ ድር ንወስድ ምሽ? ምስድር ኢልናያ። ክልተ ግዜ እየ ዝበልዕ። እስኻ ሽዱሽተ ግዜ ትበልዕ? እወ። ከብድኹም ብጅሮ እዩ ዘሎ? እወ። መዓስ ከ ተዕርፍዋ ይብሎ? ዋ፣ ነዕርፈሉ ደኣ ምሸት ክንድቅስ ከለና ኣሸበሸብ ስኸማን ቴክ ኣወይ ሒዝናስ፣ ኣሸበሸብ ደቂስና ከለና እንዳበልዓና ኢና ንድቅስ። እንዳበልዓና ኣይብለንን። ወይለከይ፣ ሓቅኹም እንዲኹም ደኣ እሞ ካባኹም ሰውረኒ። እስኻ ከ እንታይ ትበልዕ ኣይብለና ኣይሓተንን። ኦ፣ ንሕና ዋላ ቆሎ፣ ዋላ ሻህን ባንን በሊዕና እዚኣ ንውስኸላ ገጥ ትብል ከብዲ። ዋእ፣ ኣታ ነዚኦም ድኸውን ክዕላል ክኸውን። ስምዓኒ፣ መምህር እንዲ ንተምሃራዩ ፍልጠትን ገንዘብን ሓዲኤን ምረጽ ተትብሎኻስ እንታይ ምመረጽካ ይብሎ ነቲ ተምሃራይ። ዋ፣ ኣነ ደኣ ገንዘብ ምመርጽ። ሕማቕ። ኣነ ተትኸውን ፍልጠት ምመረጽኩ ብሎ እቲ መምህር። እቲ ተምሃራይ ከ፣ ዋ፣ ኣታ መምህር፣ ኩሉ ዘጎጉድለቱ እኮ እዩ ክምልእ ዝደሊ ኢሉ።